ሰብ እንተፈሊጡ እንታይ ይብለኒ? እንታይ በሉኒ? እንታይ ሰምዑ? ከመይ ኢሎም ረኣዩኒ? ብዛዕባይ እዮም ይዛረቡ ኣለዉ እናበልና ንጭነቕ። ናይ ሰብ ነገር ብጣዕሚ እዩ ዘተሓሳስበና። ውድቀት እንፈርሕ እውን ነቲ ውድቀት ዘይኮነ ዘፍርሐና፣ እንተወዲቕና ሰባት እንታይ ይብሉና እዩ ዘፍርሐና። ንኣብነት ኣብ መንገዲ እናኸድካ ተዓንቂፍካ ወዲቕካ ዶ ትፈልጥ? እንተተዓንቂፍካ ተሲእኻ ተቐዳዲምካ ሰባት ኢኻ ትርኢ። ቅድሚ እቲ ኣብ ብርክኻ ዘሎ ውቃዕ ምርኣይካ ማለት እዩ። መብዛሕትኡ ግዜ መብዛሕትና ከምኡ ኢና ንገብር። ሰብ ዶ ርእዩኒ፣ ስሒቖምኒ ዶ፣ ደርጋፍ ክብሉኒ እዮም፣ ሃናን ክብሉኒ እዮም እናበልና ኢና ንሓስብ። ናይ ሰብ ርእይቶ ብጣዕሚ እዩ ዘጨንቐና። መብዛሕትና ብዛዕባ ሰባት ኣመና ኢና ንግደስ። ሕማቕ ፀጉሪ ኣሰራርሓ ዝተሰራሕካሉ መዓልቲ ዘክር። ምሉእ መዓልቲ እናዘርካ ሰባት ንዓይ ይርእዩኒ ኣለዉ እናበልካ ውዒልካ ትኸውን። ብዝኾነ ኣጋጣሚ ኣየጥዕመለይን ኢልካ እትሓስቦ ክዳን ተኸዲንካ እንተወፂእኻ ሰባት ብውሽጦም ብዛዕባ ኣከዳድናኻ ሕማቕ ርእይቶ እናሃቡ ብኣእምሮኻ እናሓሰብካ ውዒልካ ትኸውን። እቲ ሓቂ ግን መብዛሕትኦም ሰባት ኣየስተውህሉን እዮም። እንተስተብሂሎም ድማ ብርግጽ ኣይግድሶምን እዩ። ኣብ ሳይኮሎጂ ስፖትላይት ኢፌክት ተባሂሉ ዝፍለጥ ነገር ኣሎ። ስፖትላይት ኢፌክት እንታይ ዝብል፣ ኩላትና ሰባት ካብቲ ጭቡጥ ኣቓልቦኦም ኣዝዮም ዝያዳ ኣቓልቦ ይህቡና ኣለዉ ኢልና ክንሓስብ ንኽእል። እዚ እንታይ ማለት እዩ? ሰባት ክሳብ ክንደይ ብዛዕባና ይሓስቡ ከም ዘለዉ ካብ መጠን ንዓቐብ ንግምቶ። እቲ ሓቂ ግን ብዛዕባኻ ግዲ ዝገብር ሰብ የለን። ምኽንያቱ ካልኦት ኩሎም እውን ካልኦት ሰባት ብዛዕባኦም እንታይ ይሓስቡ ከም ዘለዉ ብምጭናቕ ኣዝዮም ተጸሚዶም እዮም። ኩሉ ሰብ ይጥምተና ከም ዘሎን ከመይ ዝበልና ጀላግል ምዃንናን ይሓስብ ኣሎ ኢልና ንሓስብ። እዚ ኣብ ናይ መብዛሕትና ህይወት ዘጋጥም እዩ። ኣብ ክውንነት ግን ዋላ ሓደ ሰብ ዘስተብህለሉ የለን። እንተፈሺልና ዓለም ምሉእ ክትስሕቐና እያ ኢልና ንሓስብ። እቲ ሓቂ ግን ዓለም ብምልእታ ትሑዝ ስለ ዝኾነት ክተስተብህለሉ ኣይትኽእልን። ሰባት ከምቲ ብዛዕባና ይሓስቡ እዮም ኢልና እንሓስቦ ብዛዕባና ኣይሓስቡን። ናይ ባዕሎም ጣጣ ኣለዎም። ስለዚ ካብ ማእሰርቲ ውፃእ፣ ነፃ ኢኻ። መብዛሕትኡ ሰብ መብዛሕትኡ ግዜ እስኻ እንታይ ተዛሪብካ እንታይ ጌርካ ዝግደስ ኣይኮነን።